ኤሉ ፒክቸርስ። ኣምኖ ዘጸግም እዚ ዘለናዮ፣ ሕድሕድ ክንባላዕ ንዑ ኽኢልናዮ። ንጽቡቕ ዝጎዪ የለንዩ ዝሓሊ፣ ሕልና ዘለዎ ንኹሉ ከኣሊ። ንጽቡቕ ዝጎዪ የለንዩ ዝሓሊ፣ ሕልና ዘለዎ ንኹሉ ከኣሊ። ሎምስ ከፊኡ እዩ ገኒኑ ገኒኑ፣ ንረብሓኻ ጥራይ እንድዩ ታኾይኑ። ንዓይ ትዓምኒ ናይ ካልእ እንታይ ግደይ፣ እንታይ ገደሰኒ ይርከብ ሞ ንኢደይ። ዓሌት ተሪፉ ንፍቕሪ ገዲፉ፣ ስስዐ ነጊሱ እቲ ቓል ፈሪሱ፣ ሰብ እንተ ኣቢሱ ይደክም መሊሱ፣ ይቕረ ተረሲዑ ብገንዘብ ሰዲዑ። ሓቂ ግዲፈይ። ግን ሎማዓንቲ ደኣ እንታይ ኢኺ ሓሲብኪ ወገን ምጻእ ኢልክኒ እኮ ብጣዕሚ እዩ ገሪመኒ ዘሎ። ይሂ እሞ ሓሳበይ ተቐይምክያ ዲኺ? ሃሎ፣ ሃሎ ዝዓርከይ። ትሰልጠኒ ኣላ። ክንደየናይ ደሓን። ዝኾነ ኣታዊ ዝረኽበላ ስራሕ ረኺበ ኣለኹ። ናይ ብልብኻ ዲኻ? እርዳእካ ኣሎ ድዩ? ነዛ ብሜላ ዝነብራ ዘለኹ ህይወተይ እኮ ኢኻ ፋሕፋሕ ተብለለይ ዘለኻ። መጀመርታ ህድእ ኢልኩም ተዛረብኒ። ደሓር ከኣሲ ኣነ እምበር ንስኺ ከም ዝሰረቅኪ ብኸመይ ክፈልጥ? I hope ገዛኻ ንኽትምለስ ሓሳብካ ቀይርካ ክትከውን ተስፋ እገብር። ባስ እሱ መፅኡ ኣሎ። ሕጂ ግን በገዳሲ ጉዳይ እየ ዘድልየኪ። ይስምዕኒ። ምስ ቴድሮስ እንታይ ይጋጥም? ግደፍና። ሻሎመይ፣ ንምንታይ ኢኺ ሰብ ትጸልኢ ዘለኺ? ንምንታይ ኢኺ ከጽምዋ ትመርጺ ዘለኺ? ሰብ እኮ ጥዑም እዩ። እንዳ በጃኻ ቴደይ፣ ካብ ቀደመይ ጽምዋ እየ ዝፈቱ። ደሓር ከኣ ጓል ሃብታም ምንባረይ እባ ኣይትረስዕ። እዋእ፣ ሓቂ ዘረባ ካብ ትኣምኖ ሰብ ከምዚ ከጋጥመካ ከቢድ እዩ። ዋላ ክትቅበሎ እኳ እዩ ሽግር። ክጻወር ኣይከኣልኩን። እዚ ኩሉ ኣሚነዮ፣ ኩሉ ነገረይ ጓሕጒሑ ምስ ወሰዶ ነፊጽኒ። እንታይ ዓይነት ብድዐ እዩ ዘለካ ማራ እዩ ዝገርመኒ። ኣነ ክትፈልጥ ንስእነተይን ንጽጋበይን ጼረ ዝኸይድ ሰብ እየ። ኣላ ስኻ ንስእነትካ ክትጸውር ትኽእል ኢኻ። ንጽጋብካ ግን ብፍጹም፣ ብፍጹም ክትጸውር ኣይትኽእልን። መጀመርታ ቀስ ኢልኪ ተዛረቢ። ቀስ ኢልኪ ተዛረቢ? ቀስ ተብሉ ሰባት ዲኹም ንስኹም ኣጓኒፍኩምኒ? እዚ ወዲ እንታይ እዩ? ርእስኺ ተንኪፍኪ ድዩ? ንሱ ጥራይ ዘይኮነ፣ ዋላ ንስኻ ኢኻ። ንስኻስ ተሎ ጽቡቕ ትዛረበኒ ኣለኻ ኢኻ? ኣነ እኮ ኣፍቂረኪ እየ ኢለኪ እምበር ርእስኺ ትንክፈኪ ይዝከረኒ። ሃየ ንስኻ ዝኣመንኪ ኣፍቃሪ ክጠልመኪ ክትብል ከለኻ ሞራልካ ዘይሰብር ዶ ኮይኑ? ኣሃ፣ ብኸምኡ ኢኺ ተጨኒቅኪ ማለት እዩ? መወዳእታስ መላገጺ ኮይኑ። ዓለም ከምኡ እያ። ሰማይ ጸኒሕካ መሬት ትወርድ፣ ላዕሊ ጸኒሕካ ታሕቲ ትኸውን። ንኹሉ ተዳሊኻ ትጸንሕ ኣለካ። ዋ፣ ዳንኤል፣ ክትመሳሰለኒ ቀኒኻስ ድሮ ክትወራዘየለይ ጀሚርካ? ባርሴባ፣ ኣብቲ ክሪኢኺዮ ዶ ጠንቁ? እንታይ ማለት? ኣብቲ ምንባርካ ክመሓየሽ ይኽእል፣ ከባላሽዋ ከዓ ይኽእል እዩ። ስለዚስ ሃብታም ስለ ዝኾንኪ ህይወት ክተበላሹ ዲኻ ትብል ዘለኻ? ቀዳምነት ጽብቕቲ ኢኻ። ካልኣይ ከዓ ጽብቕቲ ንኽትብለና ብወዲ ተረካቢት ኣይኮነትን። ስለዚ? ሓደ ቴድሮስ ሓቢልካ ሓባቢልካ ናትኪ ከም ዝኾን ጌርክዮ። ንሱ ከዓ ኩነታት ክርእዩ ይሕወኪ። ኣብ ደረጃ ክንኸውን ከዓ ንሕና ኢና። ኣብቲ ኸ ግን ርኢኽዮ ዶ እንታይ ከም ዘውደቐኪ? ኣታ በጃኻ፣ በጃኻ ዝርዝነካ ዘረባ ትዛረብ። ድሓር ከዓ ንሰብ ደጋዊ ጽባቐ እዩ ኮነ ጽባቐ እዩ። ትፈኩስ ኣለኻ እዩ ዝሕብር ቃላትኪ። ቃላተይ እንድሕር ደኣ ብንጹር ተረዲእካዮም፣ እዋ። ጽቡቕ ተመኒ ተቐረብኩስ ምንዓቐ ይኮይኑ ምሽ? ምዃን ደቂ ኣንስትዮ እኮ ዘኽብረክን ኣይትፈትዋን ኢኻ። ውይ፣ ኣንተ እንታይ መዓት እዩ? ክትጽውጽወኒ ኢልካ ዲኻ ጸዊዕካኒ? ክኸደልካ ዶ? ናበይ ክትከዲ? መቑጸሪ ምኽንያት ከይነገርኩኺ። ክትቃልለኒ ኢልካ ኢኻ ጸዊዕካኒ ምሽ? ስነ ስርዓት። ባርሴባ፣ ኣነ የፍቅረኪ እየ። ከምቲ ናይ ቅድሚ ሕጂ ግብረ መልስኺ ኣይጽበን እየ። ምስ ዘለኺ ኩነታት ኣመዛዚነ ንሕቶይ ከም ትቕበልዮ ከዓ ርግጸኛ እየ። ቴድሮስ ኣቢኪ፣ ቴድሮስ ገዲፍኪ እሞ ሕጂ ግን ናጻ ስለ ዘለኽስ ከይፈተኺ ሓራይ ክትብልኒ ድዩ ኣተሓሳስባኻ? ብልክዕ ሒዝክኒ ኣለኺ። ዋ፣ ብጣዕሚ ድሑር ኣተሓሳስባ እዩ ግን ዘለካ። በሊ እስኺ ተስፋ ክትቆርጺ ሓሳበይ ኣይቋርጾን። ገርመካስ ሰብ ንዕቕ ኣይፈልጥን እንዲ፣ ንዓኻ ግን ብጣዕሚ ክንዕቐካ እዩ። እንታይ ኮይኑ ግን እስኺ ትንዕቕኒ? ኣነ ከማን ዘይነዓቅኩኺ? ሰሚዕካ፣ ኣነ ንዓኻ ጽቡቕ ገይረ እንዲ ዝፈልጠካ፣ ሰንጋም ዝኾንካ ወዲ። ሕጂ ግን ዘይዝሩብ ከይተዛርበኒ ትኸይድ። በለትክን እንደለኺ ዳንኤል። ኣረይኪ። ቴዲ። ማሻኣላ። ዝሓለፈ ምፍልላይና ሰጊርና፣ ከምዚ ናብ ፍቕሪ ማሚቕና ክርኢ ምኽኣል፣ በቃ ንምንባረይ ካልእ መቐረት እዩ ወሲኹሉ ዘሎ። ቴዲ፣ ማሻኣላ። ንስኻ እቲ እንኮ ዋና ልበይ ዝኾነ ወዲ ኢኻ። ማሻኣላ። ቃንዛ ንብዓት ፍቕሪ እዩ። ከምቲ ንብዓና ይኣኽለና። ድሮ መልሲ ክህበና ጀሚሩ። ኣምላኽ መሊሱ ወሲኹ። ኣምላኽ ኣቦይ እንታይ ይሰኣኖ? ናይ ብሓቂ ቴዲ፣ ፍቕሪ ጅግንነት እዩ። መስዋእቲ ሓትት እዩ። ብሓፈሻ ኣብ ህይወት ዘሎ ዕንቅፋት ኩሉ ዋጋ ሓትት እዩ። ዝያዳ ከዓ ፍቕሪ። ያ፣ ስፔሻል ዝርዳእካ ተረኺብካ እኮ ማለት እዩ። ብሓቂ ቴዲ፣ ከምዚ ከማኻ ማለት እዩ። እንታይ ኢላ ዝኾነ? ቴዲ፣ ከም ድኻብ። ተሪፉ ኢልካ እንደራ። እዋ፣ በዚ ምሸት ምዝራብ እንታይ? ተባሲበ። ንሳ ድያ? ወላ ዘይትቕበላ። ሉስ ኣብ በይንኻ ኾንካ ክትዛረባ ዝደለኻ ስለ ዘለካ እዩ። ሻሎም፣ እንታይ ዝረኣ ዘረብ ኣለኺ? እንታይ ኢለ እሞ ክምልሰላ ቅበላ? ኣታ ቴዲ፣ መድሓር ኣይትሕረቕ። ኣነ እኮ ምስኣ ዝኾነ ርክብ ክህልወካ ስለ ዘይደሊ እየ። ደሓር ከኣ ባርሴባ ገባሪት ጽቡቕ እያ። ግን ከኣ ከምዚ ክትድውለልካ ክሪኣ ከለኹ ጽቡቕ ስምዒት ኣይፈጥረለይን። በቃ እሻቐል። ስቕ ኢለ እሻቐል ኣታ ቴዲ። ሸሌ በጃኺ፣ ባይ ተሻቐሊ የብልክን። ኣነ ክትቀብጸኒ ኢለ እኳ ዘይቅበላ። ቴዲ፣ ይኣምነካ እኮ እየ። ግን ንስኻ ተደንግጸካ እያ። በይና ጌርካ ኮፍ ኣቢልካ እቲ ሓቂ ከተረድኣ ፈትን። ኩሉ ነገር ክነግራ ፈቲነ። ንሳ ግን ክሰምዓንን ክትርድኣንን ኣይትደልን። ቴዲ፣ ኮፍ ኣቢልካ ኩሉ ነገር ከተረድኣ ኣለካ። ማለተይ፣ ከምዚ ብሑጋ መጸ ሰብኣያ ዝመንጠልክዋ ገለ ኮይኑ ይስምዓኒ። ኣቲ ሸልተይ፣ እዚ ይግብኣኒ ነይሩ። ክንዲ ኩሉ ዘትኩያ እየ ተናኢሰ። ሕጂ እውን ኩሉ ነገር ኮይኑ እዩ ትርጉም የብሉን። ኣነ ግን ሓደ ነገር ዘሰክፈኒ ነገር ኣሎ። በዚ ጋጢሙ ዘሎ ባርሴማ ጠባያ ከይትቕይር። ኣይተረድኣንን፣ ግን ማለትካ እዩ። ባርሴማ ኣዝያ ለዋህ ሰብ እያ። ዝኾነ ዝተጸገመ ሰብ እያ ትሕግዝ። ሕጂ ግን በዚ ተኸሲቱ ዘሎ ጉዳይ ኩሉ ብሕማቕ ክትብገስ ይኽእል እዩ። እዋ፣ በዚ ዝተፈጥረ ነገር ጽቡቕ ክስማዕ ኣይክእልን እዩ። ግን ከኣ ባርሴባ ሕማቕ ክትሓስብ እያ ወይ ክትፈላልየና ክትፍትን እያ ኢለ ይሓስብ እየ። ይምሰልኪ ሻሎም። ዝቐነነን ዝተመነየን ኩሉ ድሌታት ምድሪ ስኢኑ። ኣጥፊእካ ጥፋእ ዝብል ነገራት ኣሎ። ሓው፣ ቴዲ በጃኻ ትፈሎ። ዝቐደመ ኣኽለና በጃኻ። ኣምኖ ዘጸግም እዚ ዘለናዮ ሕድሕድ ክንባላዕ ንዑ ክኢልናዮ ንጽቡቕ ዝጎይ የለንዩ ዝሓሊ ሕልና ዘለዎ ንኹሉ ከኣሊ ንጽቡቕ ዝጎይ የለንዩ ዝሓሊ ሕልና ዘለዎ ንኹሉ ከኣሊ። ሎምስ ከፊኡ እዩ ገኒኑ ገኒኑ ንረብሓኻ ጥራይ እንድዩ ታኾይኑ ንዓይ ትዓምኒ ናይ ካልእ እንታይ ግደይ እንታይ ገደሰኒ ይርከብ ሞ ንኢደይ። ዓሌት ተሪፉ ንፍቕሪ ገዲፉ ስስዐ ነጊሱ እቲ ቓል ፈሪሱ ሰብ እንተ ኣቢሱ ይደክም መሊሱ ይቕረ ተረሲዑ ብገንዘብ ሰዲዑ ዓሌት ተሪፉ ንፍቕሪ ገዲፉ ስስዐ ነጊሱ እቲ ቓል ፈሪሱ ሰብ እንተ ኣቢሱ ይደክም መሊሱ ይቕረ ተረሲዑ ብገንዘብ ሰዲዑ። ይኽደነና ሎምሲ ሎሚ። ክገርመካ፣ ኣብ ህይወተይ ከምዚ ዓይነት ፈተናታት ከይመጸኒ እየ ዝጥንቀቕ ነይረ። ባቲ፣ ፕሊስ መንፈስኪ ርግእዮ። ርግእ እሞ በለ እቲ ክብለኪ ዘለኹ ከረድኣኪ። ከማኻ ዝኣመንክዎ ሰብ እኮ እዩ ዘየለ። ግን ከኣ ከማኻ ዝኸሓደኒ የለን። ባቲ፣ ንሱ ናይ መጻኢ ጉዳይ እዩ። ኣብ ናይ መጻኢ ጉዳይ ከኣ ተጓዒጸ ክነብር ኣይደልን። ንምንታይ ከም ነብሰይ ክሕስዋ ትገድድኒ ዘለኺ? ዋእ፣ እንታይ ዲኻ ትብል ነይርካ ትማሊ? ከም ዝመስለኒ፣ ነቲ ጽንኩር ግዜ ንምሕለፍ ኢኻ የፍቅረኪ እየ ትብለኒ ነይርካ ምሽ? ንኸምኡ ኢኻ ትሕስወኒ ነይርካ እምበር እንታይ ደኣ? ኣይምሰልኪ ባሴባ። ብጽቡቕ ተግባርኪ ሕጂ ክትጠዓሲ የብልክን። ጽቡቕ እንተዝፍደ ነይረ፣ ኣይምተጣዓስኩን ነይረ። ስምዕኒ እሞ ባሴባ፣ ሽዑ ዝነበረ ስምዒት ኣብ ልዕሌኽን ሕጂን በበይኑ እዩ። ኣነ ሕጂ ከም ሓውኺ ጸግዒ ኮይነ ኩሉ ነገር ክኾነልኪ እየ ዝደሊ። ከም ሓውኺ? ሓዊ ከም ዝገብር ድዩ? ማዕድነይ ጓሕጒሕካ ምስ ወሰድካዮስ ከምዚ ክትብል? ንሱ ተሃዊኽና ዝተጋገናዮ ነገር እዩ። ሕጂ ግን እንታይ ክኽሕሰኪ ክኽእል እየ? ክትፈልጥ፣ ዋጋ ክብረይ ብዝኾነ ነገር ዝትመን ኣይኮነን። ክትክሕሰኒ እንድሕር ደኣ ደሊኻ፣ ከምቲ መጀመርያ ክብረይ ክትወስድ ከለኻ ቃል ዝኣተኻለይ ናተይ ኩን። ሕጂ ግን ሓሲብካ ክትምለስ እጽበየካ ኣለኹ። እሱሞ ደጊሙ ክኾን ኣይክእልን እዩ። ናበይ ደኣ? ሓሲብካ መልሲ ክትነግረኒ ክጽበየካ እየ። ሕጂ እውን ዋላ እንተነጊርካኒ ዝሰማማዓሉ መልሲ ስለ ዘይኮነ፣ ቀስ ኢለ ክጽበየካ እየ። ባሲ፣ ባሲ። ውይ ኣሞረ። ውይ ኣታ ቦስ ናይ ሃልያት እንታይ ኮንካ ከምኡ ጌርካ ትጥምተኒ ኣለኻ? ንዓይ ትመስል ዶ እናጥፊእካ ዲኻ? ኣቲ እንታይ ትጥምት ኣለኪ? ንምርኣያ ጸገም። እውይ ተጋጊኻ ማራ ተደርቢሽካ። እዛ ዘረባ ሰብ ድልየላ ፋራ። ኦይ ኣንታ እንታይ ዝበልዎ ድቦላ ዘረባ እዩ እዚ? ሃሎ ማራ ፈሲስካ። ዳኒ ኣሎ ድዩ ገዛ? ገዛ ኣይኮንኩን ጸኒሐ። ብመንገዲ ገዛኹም ዲኻ ትመጽእ ዘለኻ? ይሄ መንገዲ ገዛና መላገስ ይብሉን ኢሎም ክሪኦ። እውይ ሃፍቶም ፋራ እሞ ኣበይ ኢኻ ከተላግስ? ካብ ድኳን ናብ ገዛ፣ ካብ ገዛ ናብ ድኳን ክትብል መሬት ተዓርበካ ዘላ። ቁም ነገር እየ ዝዛረበካ ዘለኹ። ዳኒ ኣሎ ድዩ? ኣንታ ሓፍተይ ኣይጸናሕኩን ኣይረኣኽዎን እኮ ኢለኪ። ወላ እውን ገዛ ኣይሓደረን። እንታይ ምሳኻ ዓጀውጀው ዘብል ኣለኒ? ቴሌፎን ደዊለ እኮ ኣበይ ኣለኻ ኢለ ክሓቶ ክእል እየ። ዘይከተዛርብና ኢልኪ እምበር ከይደወልኩልክስ ከመይ ቢልኪ ክትመጺ? ንስኻ ግን ካበይ ኢኻ መጺኻኒ? ብጥሬኻ ኣለኻ በቃ። እቲ ፋርነትካ ነተን ጠለበጊዕ ከይገደፍካለን ኢኻ መጺኻና። ወይ ተኣምራት! ኣንታ ኣምላከ እስራኤል፣ ሕፍረት ቀሊዕክናዮ ዝኸድኪ ዲኺ ምስ ምዕባለ ትሓስብዮ ዘለኺ? እሱ እኮ እየ ዝብል ዘለኹ። ሃፍቶም ፋራ፣ ምናልባት ንዓድኹም ዝኸይድ ሰብ ተረኺበ ክሓተልካ እየ። ምስኡ እማልኣካ። ምስ ዘለካ ፋርነት ኣብዚ ዓዲ ክትነብር ፋቻ የብልካን። ንዕነ ጥራሕ ሕጂ ሰሚዐኪ ኣለኹ፣ ተመለሲ። ባሱ፣ ሰብ ከይከስር ብጣዕሚ እየ ዝፈርሕ። ንስኺ ግን ንዓኺ ክኸስረኪ፣ ነቲ በዓል ቤተይ ክኸውን ብጣዕሚ ዘፍቅሮን ዝምነዮን ሰብ ኣግዲፍክኒ። ዋ፣ ሕጂ ኸ ተይተሪፍኪ ብድፍረት ሰላም ክትብልኒ? ባሴባ፣ መጀመርታ ህድእ ኢልኪ ሰላምታ ንለዋወጥ። ብድሕሪኡ ድማ እቲ ዝኾነ ነገር ከረድኣኪ ፕሊስ ዕድል ሃብኒ። ሻሎም፣ ንስኺ እኮ ቀታሊተይ ኢኺ። ቀታሊተይ። ዋ፣ ከመይ ጌርኪ ተገምጢልኪ ደፊርኪ ከምዚ ኢልኪ ትዛረቢ? ከም ዝበደልኩኺ እኮ ይርድኣኒ እዩ፣ ይፈልጥ እየ። ግን በጃኺ፣ ሓደ ዘይፈለጥክዮ ነገር ሓቂ ኣሎ። እሱ ክነግረኪ ጽን ኢልኪ ስምዕኒ እየ ዝብለኪ ዘለኹ። ወላ ሓንቲ ዝተኸወለኒ ሓቂ የለን። ዝበልኪ ተበልኪ፣ ንዓይ ንኸተእምኒ ዝኾነ ሜላ ተተጠቂምኪ፣ ንዓይ ብወላ ሓንቲ ነገር ክተእምኒ ትኽእልኒ ኢኺ። ምኽንያቱ ኣነ ብሰዓት እዚ ኣይኣምነክን እየ። ደሓን፣ ንሱ ንግዜ ንግደፎ። ግን በጃኺ፣ ህድእ ኢልና ክንረዳዳእ ንፈትን። ኣቲ ከመይ ኢለ እየ ምሳኺ ክረዳዳእ? ሻሎም እኮ ሰራሕተኛይ ተመሲልኪ ሰብኣየይ መንጢልክኒ ዝኸድኪ ሰብ እኮ ኢኺ። ባሴባ፣ ኣነ እባ እንታይ ኣበሳይ፣ እንታይ ጌጋይ? ቴዲ የፍቅረኪ ኢልኒ። ኣነ ድማ ስለ ዘይጸልኦ ሕራይ ኢለዮ። ምሽ? በጃኺ፣ በጃኺ ኣብ ዘይከውን ሓሸውየ ተእትውኒ። ዋ፣ ኣቲ ጓል ልምነኪ እየ ዘለኹ። ዋ፣ እንታይ ክትገብሪ ኢኺ ትደልይኒ ዘለኺ? ትሰጉዮ፣ እምቢ ትብልዮ። ዋ፣ ባሴባ፣ የፍቅሮ እኮ እየ። እናፍቀርኩ ከመይ ገይረ ኖ ክብሎ? ትሰምዒ ኣለኺ? ኣነ ኣብ ልዕሌኺ ዝኾነ ነገር ክገብር ኣይደልን እየ። ንስኺ ግን ተገድድኒ ኣለኺ። ሻሎም፣ ኢደይ ትሰብርኒ ኣለኺ። ጽቡቕ እኮ ኣለኺ። ብዙሕ ጽቡቕ ነገር ጌርክለይ ኢኺ። ግን እንታይ እሞ ክገብር? ኣነ ድማ የፍቅሮ እየ ንቴዲ። ንሱ እውን የፍቅረኒ እዩ። በጃኺ ባሴባ፣ ካብኡ ተፈልየ ክነብር ኣይክእልን እየ። እንታይ ትብሊ ጓለይ? ክገርመኪ ቴዲ ከምዚ ዓይነት ሰብ ኣይኮነን። ንስኺ ኢኺ ኣብ ዘይከውን ተእትውዮ ዘለኺ። ደሓን ባሱ፣ ልዕሊ ዝኾነ ሰብ ከመይ ጠባየይ ንስኺ ጽቡቕ ጌርኪ ትፈልጥኒ እንዲኺ። ኣነ ከምኡ ዓይነት ሰብ ኣይኮንኩን። ግን ከኣ ሓቅኺ ኢኺ ክትሓርቂ። ምኽንያቱ እዚ ኣይኮነን ነይሩ ኢድኪ። በቃ ሻሎም ሓፍተይ፣ ከምቲ ዝበልኩኺ እዩ። ድራርና ንብላዕ እሞ ገዛ ክንከይድ ኢና። እቲ ገዛ ከም ገዛ ክትርእዮ እየ ዝደሊ። ሓደራኺ ትጋየሺ። ኣይጋየሽን እየ ባሴባ ሓፍተይ። ሕጂ ደኣ ሓፍተይ እንድየ ረኺበ። ካብ ኩሉ ኸኣ መሰታይ ምዃንኪ ደስ ኢሉኒ። ብራቮ! ከምኡ እየ ዝበልኩኺ። ካብዛ ሰዓት እዚኣ ጀሚርና ከም መሓዙትን ከም ኣሕዋትን ክትርእይኒ እየ ዝደሊ። ሕራይ ባሴባ ሓፍተይ። ሕጂስ እባ ኣምላኽ ይኣኽለኪ ኢሉኒ ይኸውን። ሓቂ ሓይሽ ከቢድ ህይወት ኣሕሊፈ። ንጸላኢኻ ዘይትምነየሉ ህይወት። ኣጆኺ ኣጆኺ፣ ኣይትድነኒ፣ ኩሉ ነገር ክውድኣልኪ እዩ። ሻሎም ሓፍተይ፣ ፍቓድኪ እንድሕር ኮይኑ፣ ክሳብ ድራርና ድመጽእ ንእሽተይ ዘይተዕልልኒ ከመይ ዓይነት ህይወት ከም ዘሕለፍኪ? ከቢድ እዩ። ጓል ኮንካን መዕቆቢ ዘይብልካ ብጣዕሚ ከቢድ። እሱስ ሓቅኺ። ኣብዚ ዓዲ ክንደይ ዲኺ ጌርኪ? ሕጂ ደኣ ዳርጋ 5 ዓመት ኮይኑ። ኣብዚ ዓዲ ግን ዝኣሊ ወይ ዝሕውል ተዘይብልካ ከቢድ እዩ። ዝኣሊ ተዘይብልካ እዚ ዓዲ ኣዝዩ ከቢድ እዩ። ግን ናይ ቀረባ ቤተሰብ ኣሕዋት ዘይብልክን? ኣለዉኒ እምበር፣ ክልተ ኣኮታተይ ደገ ኣለዉ። ኦኬ። እሞ ንሶም ኣይሕግዙኽን እዮም ማለት ድዩ? ኣብቲ መጀመርታ መዓስከር ምስ ኣተኹ ደኣ ይሕግዙኒ ነይሮም። ደሓር ግን ሰብኣይ ኣምጺኦምለይ። ኣነ ድማ ፍቓደኛ ኣይነበርኩን። በቃ፣ ብኣ ምስ ተባእሱ ክሳብ ሕጂ ደሃዮም ኣይፈልጥን። ናይ ደሓን ኣቢኽዮ? ማለተይ ዓርኪ ነይሩኪ ወይስ ኣይደለኽን? ባሴባ ሓፍተይ፣ ኣነ ናብዚ ዓዲ ክኣቱ ከለኹ ምስ ኣፍቃሪየይ እየ መጺአ። ኦኬ። እሞ ኣፍቃሪኺ ገዲፍክስ ምስቲ ንሕና ዘምጻናልኪ ሰብ ወዲኡ ስለ ዝበሉኺ ዲኺ ዘይደለኽዮ? እወ። ኦኬ። ሕጂ እሞ ቦይፍሬንድ ናትኪ ኣበይ ኣሎ? እንዴ፣ እንታይ ዝበሃል የብለይን። እሂ፣ ጠሊምኪ ወይስ ብዝኾነ ምኽንያት ባዕልኺ ሓሳብ ቀይርኪ? ከምኡ ኣይኮነን ባሱ ሓፍተይ። እቲ ዛንታ ቁሩብ ንውሕ ኢሉ እዩ። ኦኬ፣ ሕራይ ንገርኒ። ግን ፍቓደኛ እንድሕር ኮንኪ ከመይ ከመይ ነይሩ እቲ ምኽንያት? እንታይ መሲልኪ? ኣነ ነዚ ኣፍቃሪየይ ዝብለኪ ዘለኹ መጀመርታ ናብ መዓስከር ኢና ኣቲና። መዓስከር ምስ ኣተና ድማ እዚ ኩነታት ናይ ትግራይ ኣጋጢሙ። ከምቲ ትፈልጥዮ በቃ ደሃይ ዝበሃል ኣይነበረን። እንዴ፣ ሕማቕ ግዜ ኣሕሊፍና። ደሓር ግን ቁሩብ ኩነታት ምስ ተረጋግአ ንኣዲስ ኣበባ እናመጻና ከለና ካብቶም ምሳና ዝነበሩ ገሊኦም ደኺሞም፣ ከምኡ ኸዓ ናይ ጥዕና ጸገም ገለ ነይርዎም። ንዖም ክሕግዝ ድማ ምስ ካልኦት ኣዕሩኽቱ ተሪፉ። በቃ እቲ ኩነታት ኣብ መንጎ ስለ ዘጋጠመ ብኡ ኣቢልና ተፈላሊና። እንታይ ትብሊ ኣለኺ? በቃ ንሳ እያ ምኽንያት መፈላለይኹም? ሻሎም ሓፍተይ፣ እሞ ዋላ ደዊልክሉ ክትረኽብዮ ኣይከኣልክን ወይ ማለት ዋላ ሓንቲ ኣድራሽኡ ስኢንኪ? ሞባይል ኣይነበሮን። ምኽንያቱ በቲ ዘጋጠመ ኩነታት ብጥሜት ብኩሉ ነገር ስለ ዝተሳቐና ኩለን ዝነበራና ሞባይላት ክዳንና ከይተረፈ ኢና ሸይጥና። በቃ እንታይ ምኽረኽቦ እዩ? ብጣዕሚ ከቢድ እዩ። እሞ ድሓር ክዳን እንዴ? ሎሚ ሎሚ ዝፈርሕ ኣለኹ። ምርዳእ ኣብኒ። ሻሎም፣ ኣብ ሶሻል ሚድያ ኸ ሰርች ክትረኽቢ ኣይከኣልክን? ኣብ ኩሉ ፈቲነ እየ፣ ኣብ ኩሉ ደልየ፣ ግን ክረኽቦ ኣይከኣልኩን። በቲ ሓደ ከዓ ሓስብ፣ ንዑ እውን ከምዚ ናተይ ስእነት ፀቒጥዎ ኣሎ። እንታይ በቃ ኣምላኽ ሓልዎ። እሞ ንስኸ ሰብ የብሉን ድዩ? ማለተይ ብደገ ዋላ ዝሓትሉ ሰብ የለውን? ነይሮም እምበር ስድራ ቤት ኣለዉ። እንተኾነ ግን ፕሮሰስ ክንገብረልካ ምስ በልዎም ኣፍቃሪተይ ምሳይ ስለ ዘላ ንኽልቴና ኢኹም ትገብሩልና ኢልዎም። ንሶም ድማ ፍቓደኛታት ኣይነበሩን። በዚ ምኽንያት ገይሮም ድማ ተባኢሶም እዮም። ብሰንኪ ምስኡ ተባኢሱ እሱ። ከቢድ እዩ። ሻሎም ሓፍተይ ኣጆኺ። ብህይወት ጥራይ ደኣ ይሃሉ እምበር ኣጆኺ ክንረኽቦ ኢና። ክንደልዮ ኢና። ሕጂ እዚ ውሽጠይ ከማን ክፈርሕ ጀሚሩ። ይህሉ ዶ ኢልኪ? በጃኺ ኣይትንብዒ። በጃኺ ሻሎም ሓፍተይ። ይቕሬታ፣ ኣነ እኮ እየ ብዘይኮነ ዕላል ኣእትየኪ ምሽ? ይቕሬታ፣ እሱማ ግደፍዮ። እንድሕር ፈቲኽዮ ንዓኺ ዝኸውን ክዳውንቲ እዩ። ኣቲ ባሲራ ሓፍተይ፣ ኣሸጊረኪ። ዋላ ሓንቲ ምሽጋር ኣይኮነን ዝተቐበልኒ። ደሓን በሊ፣ ካብ ደሞዘይ ትቖርጽለይ። ኣንቲ ከምኡ ትበሊ፣ ኣቐዲመ ምሽ ኣሕዋትን መሓዙትን ኢና፣ ከም ልብኺ ረኣይኒ ኢለኪ። ዋላ ሓንቲ ምስጋና የድልን እዩ። ጥራይ ንባዕልኪ ጽረግዮ፣ ካልእ ንዕልል በቃ። ማይ ከኣ ስተይ። ብኣምላኽ። ኣሜን። እዋይ ሰብ ዘሕልፎ ዘሎ መከራ። እዚ ኣይኮነን ነይሩ ኢድኪ፣ ካልእ እዩ ዝግብኣኪ ነይሩ። እዚ ረኺብክዮ ዘለኺ ንዓኺ ዝግባእ ኣይኮነን። በቃ ሕጂ ኣነ ነቲ ቀደም ዝገበርኩልኪ ጽቡቕ ዘኪርኪ ክትነግርኒ ይደልን እየ። ሓንቲ ነገር ከዘኻኽረኪ ግን ኣነ ብህይወት ከለኹ ንቴደይ ክትወርስዮ ማለት ዘበት። ደሓን ዝመሰለኪ ክትውስኒ ትኽእሊ ኢኺ። ሃየ ሻሎም፣ ኣቐዲምኪ ምሕሳብ ኣይሕሸክን? ምኽንያቱ ድሕሪ ምውሳነይን ምሕሳበይን ዝመጽእ ነገር ኣዝዩ ከቢድ እዩ። ምኽንያቱ ንኹላትና ኣይክጥዕመናን እዩ። እዋ ባሴዋ፣ ክሳብ ሕጂ ከም በዳሊት ኮይነ ስቕ ኢለ ተጸቒጠ እንድየ ከይደልኪ። ሕጂ ግን ፕሊዝ ዘየድልየኪ ነገራት ትዛረቢ ኣለኺ። ዘይደልዮም ቃላት ክዛረብ ድማ ኣይትገድድኒ። ብሓቂ በሊ፣ ጸገም ዝበሃል የብሉን። ሕጂ ደስ ዝበለክን ድላይክን ክትብሊ ትኽእሊ ኢኺ። ጽባሕ ንግሆ ግን ቴዲ ናትኪ ክኸውን ማለት ግን ሕልሚ ጥራይ እዩ። ኣነ ዓቕሊ ክገብር ኣለኒ መስለኒ። ኣነ ክዕገሰኪ ሓይሽ እምበር ብዙሕ ነገር ትቀያየርኒ ኣለኺ። ኣቲ ተቐይርክኒ ዲኺ ዝበልኪ? ኣቲ ንጽዋ፣ ኣቲ ንዓኺ ደኣ እሞ እዚ ኸማን ዓቃል ኮይነ። እውይ ተካል ሞት፣ ኣቲ ባዕለይ እኮ እየ ኣብ ገዛይ ኣንጭዋ እቲ ኣንጭዋ። ደሓን ሕጂ ተዘይተዛረብኩ ክሕሸኒ እዩ። ድሕሪ ሕጂ ድማ ኣነ ንስኽን ብዛዕባ ቴዲ ፈጺምና ኣይንዛረብ። ምኽንያቱ ቴዲ ምስታ ዝሕሾን ዝፈትዋን ዘፍቅራን ባዕሉ ይምረጽ። ሰሚዕኽኒ ኣለኺ ባሴዋ? ኣነ ግን ቴዲ ክሳብ ዝመረጸኒ ክገድፎ ኢልኪ ፈጺምኪ ከይትሓስቢ። ሶሪ፣ ኣነ ክኸደልኪ። ኣቲ ውድእቲ ዶና፣ ከመይ ዲኺ መጸለለይ? ብኣኺ ማራ ሕጉስ። ሶሪ፣ ኣባህላኻ ኣይተረድኣኒ። ተጋጊኻ ከይትኸውን። ንፋለጥ ዲና? ዋ፣ ስምኪ ምስ ገዛውትና ከመይ ድዩ ሃይቡ ዘሎ? ይቕሬታ፣ ሰብ ተጋጊኻ ኣለኻ። ንስኺ ሻሎም ዶ ኣይኮንክን? እታ ሰራሕተኛ ናይ ባርሴባ ዝነበረት። ከተናእሰኒ ኸኣ ጀሚርካ? ምዃን ብቐደሙ እውን ጽቡቕ ዘረባ ሰሚዐልካ ኣይፈልጥን እየ። እቲ መታለሊ ኸ ሓሚኒ ዲኺ ሰሚዕኺ? ብግምት ተዛሪብካ ሰብ ተዘይከሰርካ ሕሸካ። ንዓይ እኮ ገሪሙኒ እዩ ዘሎ። እንታይ ኢኻ ክትብል ደሊኻ? ትኽ ኢልካ ናብቲ ዘምጻእካ ርእሲ ተኣትኻ ኣይሓይሽን? ናብኡ ከ? ናብኡ። ኣዘራርባኻ ግን ገለ ነገር ንኽትብል ኢኻ ትእንፍት ዘለኻ። ካባኺ ዋላ ሓደ ዝደልዮ ነገር የብለይን። ግን ኣብ ነብስኺ ዘለኪ እምነት፣ ትምክሕትኺ ማራ ኢኺ ተሐጉስኒ። ይቕሬታ ዳንኤል፣ ብጣዕሚ ረቢሽካኒ። ሰፈር ዶ ክቕይር? ኖ፣ ኣነ እንደ መጸኪ፣ ኣነ ኸይደ። ግን ካብቲ ገዛ ምስጓግኪ ከይኣክልሲ፣ ነቲ ዓንጃል ከኣ ተማሊእክላ ወጺኺ። ነዚ ንኽትብል ኢኻ እዚ ኩሉ ክትዝሮ ጸኒሕካ? ሓጎስ እኮ እዩ ሃለፍለፍ ዘብለኒ ዘሎ። ማራ እየ ተሓጒሰ። ብዝኾነ ብዘይ ፍቓደይ ኢኻ ናብዚ ሰፈር ኮፍ ኢልካ ዘለኻ። ስለዚ ክትሳለይ ዶ? ሰብ ዝመጽኒ ኣለኒ። ሓቅኺ። ክኸይድ እየ። ኣነ እውን ሰብ እየ ዝጽበ ዘለኹ። እንታይ፣ ንቴድሮስ ዲኺ ትጽበዪ ዘለኺ? ኣንታ ሰብ ሕማም ኣለካ ድዩ? መጀመርታ እሞ ከምኡ ጌርኪ ትዘናጠልኒ። ዳንኤል እዩ ዝበሃል። ደሓር ከኣ ንዓይን ንዓኽን ዘረዳድእ ጉዳይ ኣለና። ቀዲምካ ተዘይሓሰብካዮ ይሕሸካ። ምኽንያቱ ኣነ ናብ ቴዲ ስለ ዝቐረብኩ፣ ንስኻ እውን ንባሴባ ተፍቅራ ስለ ዝኾንካስ ተረዲእካ ኸውን። ስእነት ርጉም፣ እ? ስእነት እዩ ጸቒጥኪ ነይሩ እምበር በላሕ ኢኺ። ጥምት ኣቢልክስ ፈሊጥክኒ። ክዛረበሉ ዘይደሊ ኣርእስቲ ተልዕል። ግን ንምንታይ ኢና ብሓንሳብ ዝመጸና መሰናኽልሲ ሓቢርና ዘይንፈትሖ እኮ እየ ዝብለኪ ዘለኹ። ፍቕሪ ባሴባ ድዩ ክንድዚ ሃተፍተፍ ዘብለካ ዘሎ? ኦ፣ ንባሴባ ብጣዕሚ እየ ዘፍቅራ። ልዕሊ ነብሰይ እውን ዝሓልየላ። እሞ ኣንታ መዓረይ፣ ተሓልየላ ትኾንካ እኮ ቴዲ ተኣሊልካ ኣሎ። እንተ ኣፍቲኻ ዲኻ፣ እንተ ቀባጢርካ ዲኻ፣ ኪድ ሕዛ። ንዓይ ግን ብዛዕባኻን ብዛዕባ ባሴባን እንታይ ይምልከተኒ ኢኻ ትዛረበኒ ዘለኻ? ኣነ እኮ ክልቴና ክንረብሕ ስለ ንኽእልሲ፣ ተተሓጋገዝና ንደጋገፍ እየ ዝብለኪ ዘለኹ። ጽቡቕ ወዲ፣ ተረዲኤካ እኮ። ኣነ ግን ኣብ ከምዚታት ዓይነት ነገራት ክኣቱ ኣይደልን እየ። ድሕሪ ሕጂ ድማ በዚ ጉዳይ እዚ ክትዛረበኒ ኢልካ ካልኣይ ግዜ ከይትረኽበኒ። ሶሪ። በትሳእ ካብ ኣበኻስ ንሕና ሰፈርና ክንገድፈልካ። ኪዲ ምርቅፍ በሊ። ምስ ባርሴባ ተወዳዲርኪ ዘዋጸኪ ተኾይና ክንርእየኪ ኢና። ዳንኤል መን ምዃነይ ከርእየኪ። ዋ፣ ስቕ እስከ በል በጃኻ ኢለካ። ዘረባ ረኺበልካ ዲኻ ሕጅስ? ኣታ ሃፍቶማ፣ ከምቲ ናይ ዓዲ እኮ ሕጂ ሓሊብ ካብ ምስታይ የለን። ጸዎም ከኣ እዚ ቢራ እዩ። ኣንገ ኣሰይድካ ነስተ። እሞ እዛ ዓዲ ጋኔንቲ ኣምላኽ ዘይፈትዎ። ስተ፣ እምበር ስተ። እዚ ከመይ ኣቢሉ እዩ ምስ ጸባ ክሕስብ? ሲልካ ስተ በጃ ኢለካ። ባ። ክላ፣ ኣብ ውቅዕቲ ከኣ መጽያ በል ሕጂ። እፍፍ! ዳንኤል ዶንጊ ምሽ? ሶሪ። ኣንተ እኮ ተበጋጊሰ። ናይ ጓል ነገር ግን ኣይጠፍኣካን። ኣይደንጎ፣ እኳ ደኣ ቀልጢፍኪ። ውይ፣ ሰክት እስከ። መን ንዓኻ ተዛሪብካ? ሳክት ትግበርኪ። ህቦቡላ ንፋስ። ኣንታ እንታይ እዚኣ? ወይ ኣነ። ኣታ ከመይ ዝበሉኻ ኢኻ ንስኻ? ሃፍቶማ፣ ብጸርፍን ማህረምትን ከብቲ ጥራሕ ኢኻ ክትሕዞም ትኽእል። እንታይ? ኣነ ገመል ገለ ኮይነ ድየ ዝስምዓካ ዘለኹ? ስቕ በለቲ፣ እሱ ንዓይ ትነግርኒ። ስረ ኢልዎ፣ ስረ ኢሉ። ኣብቶም ኣግረፉና እንዶ በጃኹም ኢሎም። ስእና ንዘናጋዕ። ደሓር ከኣ ዋዕ ጓል እኮ እያ። እንታይ ክሰቲ? ክላ ስቕ በል በጃኻ ግደፈና ንስኻ። የስተብህለልካ እየ ዘለኹ። ምስኣ ወጊንካ ኣለኻ። ምዃኑ ዘይነበርካ ባህሪ ዶ መጽእ? ደይ ብቐደሙስ ምስ ከምዚአን ኢኻ ልሕስሕስ ትብል ነርካ። ውይ፣ ዳኒ ናይ ብሓቂ ድዩ እዚ መተዓቢትኻ? ኣነ ክኣምን ኣይክእልን እየ። ርግምቲ ፍጥረት። እስኺ ደኣ ፈሊልኪ እኮ። ዋእ፣ ኣቲ ሃብቶም ዓርከይ በዛ ዓዲ ተገሪሙ እምበር፣ ካብ ቅድም እኮ ሰሓቒ ተዋዛይ ገለ እዩ ነይሩ። ኣዲስ ኣበባ ሓዲሳቶ ትርእዮ ዘለኺ። ደሓር ከኣ ጌሽ ይፈልጥ ንበጃኺ። መጀመርቲ እዩ። እስከ ስቕ በል። ከመይ ዘይጌሽ ነይሩ? መን ድዩ ቅነ ዮሃንስ ኣብ ኣቑሑ ክሸይጥ ከተማ ዝመላለስ ነይሩ? ረሲዕካዮ ዲኻ? እውይ። ኣነ ገለ ክሰምዕ። ኣታ ከመይ ኢኻ መጺኻ እስኻ? ድልዱል ፋራ? እዋይ፣ ኣና። መርዓ ሃላያት ገይሩ ዶ ፈጥረካ እዩ ወደይ? ንብሎ ብልና እንታይ እሞ ክንብል ኢና? ኣንታ እዋ ሓቅኻ። ዕዳጋ ከይዱ ከማኻ ዝሰልጦ ከማን ዘይነበረ። እንታይ እሞ ዓበስ። ሕጂ ኸኣ መዋዕልቲ በዓል ዘየን ኮይና። ዓርከይ፣ ክልተ ግዜ እባ ተራእያ። ኣጆኻ፣ ኣጆኻ። ለውጥኻ እኮ ኣገዳሲ እዩ። ኣብዚኣ ዲያስፖራ ኸኣ እትው ኢልካ ኣብዛ ዓድና መረባዕ ክሰርሕ እንዲኻ ሕጂ። እኮ፣ እታ ናይ ልበይ ፈሊጥካ ሕጂ። ሕልመይ ከምኡ እያ ዘላ። ቀዳመይቲ መደበይ ሰለስተ እንስሳ መሬት ገዚኤ ንስድራይ ካብ ገጠር ከተማ ክእትዎም እያ ዘላ መደበይ። እውይ ሕልሚ። ጽቡቕ። ኣታ ክንደይ ክትሓልም ኢኻ? በል ኣይሰምረልካን። ኤሮጳ ከማኻ ዓይነት ሰባት ኣይትቕበልን። ኣይ ስለትኪ። ኣንታ ከመይ ዝበልዋ ርግምቲ ፍጥረት እያ እዚኣ። ሃብቶማይ፣ ንዓይ ትጸልኣኒ ዲኻ? ኣከዳድናይ ገለ ኣይፈትኻዮን? ምሽ ከም ኬፍካ ትኽየፍ ኣለኻ? ማለትሲ ናይ ዓይኒ ሻወር ትገብር ኣለኻ ኖ? ከተመስግነኒ እዩ ዝግባኣካ። እዋይ፣ በቃ ኣኸር ዘበን በጺሕና ዓርከይ። እንታይ ክሰቲ? ክዞራ ሰቲ ዋላ ኣብዚ ናትኩም። በቃ፣ ኣብ ምትጸልቂ። መጻኹ ዛዕሪ። እውን ይበራ። ዓይካ ሓንቲ በደል ከለኻ። እዋይ። ስኸን እስከ እንታይ ደኣ? ዘይፈልጦ ነገር ብዙሕ ኣላሚድ ወልፊ ሒዙኒ ወልፊ ዕላል። ኣንታ ሃብቶማ ሽኮር፣ ሎምስ መጸጺኻ እምበር። እንታይ ደኣ ክንገብር? ከይፈተና ናትኩም ባህሪ ክንሕዝ ኢና እምበር እንታይ ደኣ? ኣይተረድኣንን። ካብ መደቀሲ ገዛ ናብ ባራት ምምላስ ምስ ኮነ ግድን እዩ። ዋ፣ ኣንታ መዓረይ፣ ደስ ክብለካ ተናእርኩኻ ኣባይ ትሳፈ፣ ዓንጃል። ኣነ እኮ እዚ ናትኪ ጸርፊ ከምዚ ናይ ባራት ደርፊ ከምኡ ገይረ እየ ዝሰምዖ። ውይ፣ ኣታ ተሓባቢርና እኮ ኢና ሓሪፍ ጌርናካ። መሊስካስ ብላዕሊ ትኾነለይ ኣለኻ ንዓይ? በጃኻ ሕጂ ትረብሸኒ። ኣነ ኣብ መስተ እንዳሰተኹ ዝርብሸኒ ሰብ ኣይፈቱን እየ። እንታይ ደኣ በዘን ውሑዳት መልሓስካ ተኾላቲፉ ትሰክር ደሊኻ ዲኻ? እንታይ? ውሑድ ኢና ሰቲና ዘለና። ኣብ መንጎና እኮ መበል 16 ኢና ንሰቲ ዘለና። ኣነ ሓቂ ዘለዋ ዋላ ሓንቲ ዝሰተኹ ኮይኑ ይስማዓኒ የለን። ስለ ዘይትፈልጦ ኢኻ። ኣንቲ ንዓኺ ደኣ ማይ ቅዱስ እዩ ዘስክረኪ እምበር ቢራ ኣልኮል ደኣ ከመይ ኣቢሉ ከስክረኪ? እንታይ ማለትካ እዩ? ሸይጣን እዩ ክስተ ክብለኪ። ዋ። ዋ፣ ኣታ ፋራ? ከምኡ ደኣ ገለኒ ደርቢለይ። ዋይ፣ ኣይ ዲቦራ ትገብሪ። ኣንቲ እዚ ዳንኤል ደኣ ናበይ ደኣ ሽርብ ኢሉ ክመጽእ እየ ድስኡ ገይሩ ህልም? ኣይፈለጥኩን። ኣይድውለሉን ኢኻ። ትደውለሉ። ሞባይለይ እንድየላ ባዕለይ ዝድውለሉ። ደውለሉ። ካርድ እተይ ክእሎን ምሽ ትብል ነርካ? ኣነ ግን ከም ዘይተሓባበረካ ጥራሕ ፍለጥ። ፋራ። ዋይ ውርደት። ኣንቲ ዲቦራ ሓፍተይ ፋልክን። ዲያ ቅሪበ ካብ ልበይ እኳ ዘይኮነ። ሓንስ እናንተ። ዘማት ልበየ፣ ዘማት ልበየ፣ ድሕሪ ክንደይ ድውል ኣቢሉ ሲሉኒ ጤና ዓደየ። ከይደ ዘይብላ፣ ከይዱ ንዓዱ፣ መላእ ኣካለይ ድላዩ ገይሩ፣ ወይ ኣነ ጓሉ፣ ወይ ኣነ ጓሉ፣ ዋላ ሕጂ ደለይ ክኸውን ምስኡ፣ ወይ ኣነ ጓሉ፣ ወይ ኣነ ጓሉ፣ ዋላ ሕጂ ደለይ ክኸውን ምስኡ፣ ዘማት ልበየ፣ ገለ እምበር ተፊኡላ እዛ ህይወተየ። እንታይ ነገር ኢልካ? ቁሩብ ዘይጠንሕ ዘይሰቲ። ኣነ ዝገርመኒ ግን ብሃፍትኻ ፍቕሪ ሰላም ክትገዝእ ጥሕን ዘይትኽእል ኮንካስ ሃፍታም ምዃንካ ውርደት እዩ ማለት እኮ። እንታይ ኢኻ ትብል ደሊኻ? ንዓይኒ ምውቃስ ድዩ ዝኽእሉ? ኣነ ንዓኺ ክወቕሰኪ ይክእልኒ። እዎ እሞ ኣረዳእኒ ጽቡቕ ጌርካ እምበር ኣበሃህላኻ ኣይተረዳእኒ። ወሪድኪ ዘሎ ጥልመት ሰሚዐ እየ። ኣነ ግን ናትኪ ሰናይ ጥራይ ዝምነ። ሕጂ እውን ሰናይ ዝምነየልኪ። ይገርም እዩ። ምጽዋር እኮ ስኢነ። እንታይ ኣዲኡ ከፊእዎ እዩ ንዓኺ ረኺቡ? ንስኽስ እንታይ ይወጸኪ? ካብ መልክዕ፣ ሃብቲ፣ ትሕትና። ብመልክዕ ክንደይ ኣጉባዝ ዛግ ከም ዘይበልክስ በዚ ዘይረብሕ ክትከሓዲ? ዝገርም እዩ። ኣነ ግን ናይ ኣወዳት ነገር ብጣዕሚ እዩ ዝገርመኒ። ሕሰብ እሞ ነዴታትኩም ነሕዋትኩም ትብድሉ። ንዓይ እባ ኣይትጋገይ። ኩላትና ሓደ ማለት እኮ ኣይኮነን። ብውልቂ ሰባት ዝተበደልክዮ ሲ ከመይ ገይሩ ንዓና ውክለና? ባህርያትኩም እኮ ጠፊእና። ኣነ እኮ ከም ቴዲ ገይረ ዝኣመንክዎ ሰብ የለን። ድኻ ክጸግብ ከሎ ከምኡ እንድዩ። ጥሜት ባዕላ እያ ትጸረካ። ጽጋብ ግን ዝጸራ ትደሊ እያ። ኦ ፕሊስ ግደፍ። ብዛዕባ ስእነት ኣይትዛረብ። ድሓር ከኣ ስእነትን ርኽበትን እኮ መካየድትና እዮም። ማዕረ ኩሉ ንሰብ ክትሓሊ ክትብሊ ነብስኺ ትጉድኢ። እምበር ንሰብ ምሕላይ እኮ ጽቡቕ እዩ። ሳዕቤኑ ዝኸብድ ተኾይኑ ግን ክትገድፎ ጥራይ ዘለካ። ድሓር ከኣ ፍሪ ጽቡቕ ምዃኑ እኮ እፈልጥ እየ። እንዴ ቴዲ ጠላም ይብልኒ። ክምለሰኒ እውን እኮ እየ ዝጽበዮ ዘለኹ። ከምኡ ትጽቢት ኣለኪ እሞ ኣብ በረድ ኢኺ ትጽሕፊ ዘለኺ ማለት እዩ። ምኽንያቱ ሸቃሊትኪ ጽቡቕ ኣተሓሕዛ ገይራትሉ ኣላ። ኣታ ግደፍ በጃኻ። ኣነ እኮ ምእማን እኮ እዩ ጸጊመኒ ዘሎ። ቴዲ ለዋሲ ኣባይ በጺሑ ጨኪኑ። ከምዚ ዓይነት ዘረባ ሰሚዐ እንደ ዘይፈልጥ። ሰራሕተኛስ ንበዓልቲ ገዛ ሰብኣያ መንጢላታ ክበሃል እንደ በኹሪ እዝነይ። እንታይ ኢኻ ንስኻ? ኮነ ኢልካ ቁስለይ ክትጎድኣኒ ዲኻ ደሊኻ? ንዓይ እንዶ ሕራይ በልኒ። በቃ እዚ ብምሉእ ኮለል ክትብሎ ዝጸናሕካስ ንዓይ ተስፋ ክተቑርጸኒ ኢልካ ኢኻ? ሃይ ንስኻ። ምዃኑ እዚ ወሪድኪ ዘሎ መስጣ ናይዞም ኩሎም ኣጓዝ ነመላለስኪ። ሃይ ንስኻ። ገድፈካ በል ቴንኪ። ኣምኖ ዘጸግም እዚ ዘለናዮ ሕድሕድ ክንባላዕ ንዑ ክኢልናዮ ንጽቡቕ ዝጎይ የለንዩ ዝሓሊ ሕልና ዘለዎ ንኹሉ ከኣሊ ንጽቡቕ።